በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መድሕኑ ዝርስዕ ናይ ዘመንና መጻጉዕ ኣብቲ ገምገም ቀላይ ኣብቲ ቤተ ሳይዳ ኣብቲ 뿌ራጳቄ ናይ መስዋዕቲ ቦታ ኣብቲ ደገ ባጌ በዓል 5 መደብ ን38 ዓመት ክቕንዞ ወዲ ሰብ ንክንድዚ ዓመታት ኣብ ዓራት ክጣበቕ ሰብ ክስኣን ብስቓዩ ዝስቀቕ ኣብ ቤት መድኃኒት ተረኺቡ እንከሎ መድኃኒት ስኢኑስ ብስቓይ ክልሎ ካብ ሰብ ዝተወልደ ሰብ ክንሱ ሓጋዚ ስኢኑ ክነብር ብልምሱ ሰብ ዘለዎ ኣራፊድ ይመውት ኮይንዎ ነገሩ ተቓሪቡ ንሞት ጸዋሪት ዓራቱ ክትከይድ ብተኣምር መንሞ መሃበኒ እንዳበለ ክማርር መድኃኒት ክረክብ ካብ ሕማም ክፍወስ ምሕረት ኣምላኽ ኣብ ልዕሊኡ ክፈስስ ክጠልቕ ነይርዎ ናብቲ ቐላይ ምሰና ወጾ መልአከ ሰማይ ሓደ መዓልቲ ግን ሰንበት እዩ ዝነበረ ብዙሕ ሰብ ተኣከበ መምህር እናበለ ሓቀኛ መምህር ክኸውን እንዳተመነየ ኣብ ዓራቱ ኮይኑ ብተስፋ ተጸበየ ጐይታ ድማ ነዊሕ ምሕማሙ ርእዩ ክትሓውዶ ትደሊ ሓተቶ ክፍውሶ ፈትዩ ጐይታይ ኣነ ድውኤ ከምዛ ትርእየኒ ትማይ ምስተናወፀ የለን ዘውርደኒ ኣነ ክሳዕ ዝበጽሕ ከዓ ኩሉ እንዳቐደመኒ ክብል መለሰ ገለ ሰብ እንተኾኖ ናብቲ ቐላይ ኣውሪዱ ካብ ስቐዩ ዘድሕኖ በልተንስ እሞ ዓራት ካልዕል ኣብዚ ምጥባቕ ደጊም ይኣክል ምሕረት ኣወጀሉ ታሪኹ ክቐይር ነገራት ልዕሊ ትጽቢት ኮይኑ ድንግርግር ኢልዎ ምእማኑ ስኢኑ ጸዋሪት ዓራቱ ጽራ ተባሂሉ ሽዑ ብድድ ኢሉ ዓራቱ ሓንጊሩ ክስጉም ጀመረ ኣእጋሩ ተኺሉ ብፍጹም ደስታ ሓጐስ ተመሊኡ ከም ሰቡ ኮይኑስ ኣምርሒው ንገዝኡ ግን ነዊሕ ከይሰጐመ ከይበጽሐ ገዛ ጌና ከይረስዖ ትሕሉፍ ቃንዛ ፈሪሳውያን መጹ ተምጽሓፍቲ ሕጊ ብቕንኢ ተላዒሎም ከቲሮም ኣብ መገዲ ሰንበት መዓልቲ ኣምላኽ ዘኽበራ ከመኢልካ ደኣ ንስኻ ትስዕራ ክብሉ ረኸብዎ ብሕቶ ዋጠርዎ ኣየ ናይ ሰብ ነገር ሰብዶ ኣይዓብን ካብ ሰንበት ድኸይኩነትን ንሰብ ዝተፈጥረት ንሱ ድማ በለ ባዕለይ ኣይኮንኩን ትዘሕወየኒ ንሱ እዩ ዓራትካ ጹር ኢሉኒ ተዓራትካ ልዕል ዝበለ ደኣ መን እዩ ንሱ ኢሎም ሓተትዎ ንፈራዲ ክኸሱ ብዙሕ ሰብ ስለ ዝነበረ ክፈልጦሞ ከመይለ ክብል መለሰ ክርስቶስ ድማ ነቲ ዝሓወየ ሰብኣይ ኣብ ቤት መቕደስ ረኸቦ ንመበል ካልኣይ እንሆ ሕጂ ሓዊኻ ኣለኻ ካብዚ ዝገድድ ከይመጸካ ደጊም ሓጢኣታይ ትግበር ኢኻ በሎ ካብዚ ዝገድድ ደኣ እንታይ ኣለየ ኮይኑ እወ እቲ ናይ ቅድም ደዌ ሥጋ እዩ ዝነበረ ደዌ ነፍሲ እውን ኣሎ ካብኡ ዝመረረ
ስለዚህ ደጊምካ ይትበድል ካብዚ ዝገድል ከይትቕበል ሽዑ ትዝሓወየ ትስተማሕረ ብኡ ከይዱ ንኣይሁድ ነገረ ኣነውን ከምዚየ ዘለኹ ከምዚየ መስለኒ ዝተገብረለይ ውዕለት ብኣግኡ ጠላሚ ከምኡ ዲና ዘለና ከምቲ ልሙስ ሰብኣይ ዝተመሓርናዮ ረሲዕና ናብ ፍርዲ ምጉያይ እንድዒ ንስኹም እንተ ኣነ እሞ ኣብ ዓራት ሓጢኣት ተሰሚረ ብመቑሕ ክፍኣት ተኣሲረ ኣብ ቤቱ ከለኹ መድሃኒት ዝርከቦ መድሃኒት ዘለዓለም ግዜ ዘይግድቦ ህይወት ተሓሲመ ይብል ጎቦ ኣየ ታሪኽ ትመጻጉዕ ብዕጽፊ ተራቢሑ እንሆ ይድገም ኣብ ህይወተይ ጐሊሑ ተነሳሕ ተናዘዝ ትሕትበል ተኣዘዝ ቂም ኣወግድ ቁረብ ስገድ ብጥሚካ ኣይትኺድ እንዳበሉኒ ቁስላ ሓጢአተይ ክፍወስ ድሕርሕር ይብል ንድሕሪት ይምለስ ቤቱ ተሳሊመ ምሕረት ተገዚመ ፍቕሩ ጥዕመ ክንሰይ ሻቡድ ኣሎሚ ውዕለቱ ረሲዐ ብትዕቢት ብድዐ ብዓለም ሰዲዐ ክንዲ ይቕረታ ኣብ ቂምታ ክንዲ ጸሎት ሆይታ ክንዲ መሓሪ ኣሳሪ ኮይነ ክንዲ ሓዳግ ፈዳይሕነ በቃ ከምዚየ ዘለኹ ከምዚየ ኣነ በል ከምዚ ኸማይን ተለኻ ዝረስዓካ ጽድቅኻ ሎሚ ግን ይኣክል ካብ ዓራት ሞት ኣተንሲእና እዩ ንሓቂ ክንጸውር ተመሊስና ይንደቅስ ህይወት ከይንኸስር ኣብ ሰማያ ተዳሊልና ኣሎ ዓብይ ግንዖ ንህይወት ተሓፂና ኢና እሞ ንሞት ኣይንመርዖ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር